ዘገርምን ዘሰንብድን ዛንታ ኣብ ሕንዲ ናይ ዝመተት ሓፍቶ ኣጽሚ ተሰኪሙ ባንክ ዝኣቶ ሰብኣይ ኣብ ሃገረ ሕንዲ ክፍለ ሃገር ኦዲሻም ንሕልና ዓለም ዘሰንበደ ዘሕዝን ፍጻመ ተሰሚዑ ኣደናይ ጓንጃር ነባሪ ዝኾነ ውልቀ ሰብ ካብ ናይታ ዝዓረፈት ሓፍቱ ናይ ባንክ ሕሳብ 20,000 ሩፒ ንምውፃእ ምስ ተጸገመ ብተስፋ ምቁራጽ ኣጽሚ ሓፍቱ ተሰኪሙ ናብ ባንክ በአካል ቀሪቡም እዚ ፍጻመ እዚ ቢሮክራሲያዊ ኣሰራርሓ ትካላት ክሳብ ክንደይ ንሰብኣውነት ረጊጹ ንውልቀ ሰባት ናብ ዝለዓለ ናይ ስነልቦና ቀልውላው ጭንቀትን ከውድቆም ከም ዝኽእል ዘርኢ ሕያው ምስክር ክበሃል ዝተገልጸም እታ ሓፍቱ ቅድሚ 2 ኣዋርሕ ዝዓረፈት ክትከውን ከላ ንሱ ድማ እንኮ ወራሲ ኣይነይሩ ይኹን እምበር እቲ ንሕክምናን ንኻልእ ወጻኢታትን ዝኸውን ገንዘብ ንምውፃእ ናብቲ ባንክ ብተደጋጋሚ ክመላልስ እንከሎ ሰራሕተኛታት ባንክ ገንዘብ ሓፍቱ ንምውፃእ መምርሒታትን ሰነዳትን ክመልእ ብምሕታቶም እቲ ሰብኣይ ሃብተይ ሜት ኢሉ ንምእማን እቲ እንኮ መንገዲ ኣጽማ ሒዝካ ምቕራብ ምዃኑ ኣሚኑ እዚ ብጭንቀት ዝተደፋፍአ ስጉምቲ ኣብ መንጎ ተራ ዜጋታትን ቢሮክራሲን ስርዓት ባንክን ዘሎ ዓብይ ፍልሊ ዘቃልዕ እዩ ክበሃል ዝተገልጸም ፖሊስ ኣብቲ ጉዳይ ኢዱ ብምእታው ነቲ ጉዳይ ንምፍታሕን እቲ ገንዘብ ዝወፃሉ መንገዲ ንምቅላልን ቃል ኣቲማሉ ሰበስልጣን እቲ ባንክ ድማ እቲ ኣሰራርሓ ንዓሚል ብንጹር ከም ዘይተገለጸሉን እቲ ፍልሊ ብወገኖም ከም ዝነበረን ተኣሚኖም ኣለዉ እዚ ፍጻመ እዚ ስርዓታት ንሰብ ክሕግዙ ዝተሓነጹ ድዮም ወይስ ንሰብ ንምስቃይ ዝብል ዓብይ ሕቶ የልዕልን ሕፅረት ሓበሬታን ዝተሓላለኸ ቢሮክራሲ ንደቂ ሰባት ዘይተደለየ ጭንቀትን ውርደትን ጀውድቆም ኣሎ ክበሃል ድማ እዩ ብሰፊሑ ዝተገልጸ ንስኻትኩም ከ እንታይ ትብሉ?